ዕለተ ሐሙስ 29 ጥሪ 2017 ዓመተ ምህረት ምሽት ሰዓት 1 ዓቂሉ ናባኹም ዝተዳለዉ ዜናዊ መሰናዶታት ማዕድ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና ከመይ ትውዕሉ ከመይ ትምስዩ ክቡራት ተኸታተልቲ ምስ ዜናታት ጌታቸው ኣለው ምሳኹም ክጸንሐ ሰናይ ምክታል ንክኾነልኩም ትምኒትና እዩ ፈለማም ሓጸርቲ ዜናታት ባይቶ ወከልቲ ህዝቢ ክልተ ኣዋጃት ኣጽዲቑ ባይቶ ወከልቲ ህዝቢ ኣብ ዘካየደው መበል 18 ስሩዕ ኣኼብኡ أواجات إنستيتيوت فتح حق فيدرالن أواج سرعة مزجبة سيبيلن سدران مرميرات ديقوم إنستيتيوت فتح حق فيدرالن كم بحدشنا متعاش بقوام كوميتي قدات حق فتح زغرب رقيق أواج قصري حد الشيح إزبار 369 إزبار كل تشحن 10 شعاتن بمخان بملو دمسي كم صدقان تقليتهم الزبناوي تكنولوجي ما أخل زقبرة صناعة مرمرن بمقبار سرعة داينة فتح مزمان حقتات مسؤوانا وبركي معبال عالمنا هاقر نكتع عمن مقبار تنكرر إنستيتيوت فتح حق متعاش أدلا يكوينو بمركابو تي أواج كم زوصة تقليتهم توساقيتي بايتو زوصو أواجاتنا زي تدلي علامام نكيوعلو تنقاق نكجبرات حساسيبو كمون سرعات مزقبا سبيلن سدران مدنقاق زوز أواج مرميرو تريقو أب أديس أبابا زركبو تولدتي تجراي حريانا سلاميو بزبل مري حساب سلفي دقفا ساليتوم توم تولدتي تجراي نسلام زلوم دقفن قربنا تنزقل سلفي ما ساليتوم نتجراي لمعاتن بركويناتا يدلن أبتي كل الزلو سلاماو من قصقاسن تمساسل تسراحتن بمتقوقوال زركب ربحايلن عدو تجراي حزني أخلا زبلون كالوتن ملقتاتا محلاليفوم نتجراي نبرتان سلام بزخون يخون واقع زيت من كم زخونتهم سلفنياتات نوتيبهم بوليتيكينياتات تجراي تقامون بمزررا ونكفتحون صار سلام كام مغان نكوت أبون اتوم بيت مخري مراقب تحفاش إثيوبيا زعباتاتنا كومشن هاجراوي زتا ركبوم بيت مخري مراقب تحفاش إثيوبيا أب كيد هاجراوي زتا وشتي كاتتي جبان زبلهم زعباتات نكومشن هاجراوي زتا ركبوم تي بيت مخري نعوتنت علامات كومشن لعول حاجز ناقبر مخانو وانا كومشنر كومشن هاجراوي زتا إثيوبيا بروفيسور مسفنار آيات زاريبام تي بيت مخري محبر سب زعباتي كومشن مرداتان خركبا مقبار لعول بركتونا بركته مخانو ونافليتهم أكابي بيت مخري مراقب تحفاش إثيوبيا يتأمر أرقاوبو قنوم تي بيت مخري مستي كوميشن استأساسرو قدات نابهزبين مبصحت أمتهيبو مسرحو كم زغتسل مرقاقاتهم حبريتاتي كوميشن أرقاقاتهم منستر كتمان مسرة المعاتن ويزورو جالتو ساني أب سرحة المعات كتما غوندر عودة ساليتن أبت عودة أبتا كتما معرف حدا زي تزازم المعات كوريدر بياسان حدثات سجنان أبيات منجس فاسيلن سرحة تعذبا بتوسخي بمنجس فيدرال سرح زلو بروجكتات المعات زواويرو مرأيومون تقلت لهم أب مبل 38 قبائل حبرة أفريقيا بهلاو تصقاتات إثيوبيا زنصبارق قلقالوتن مهاب مدلاو تزازيمهم أب قبائل حبرة أفريقيا بهلاو تصقاتات إثيوبيا زنصبارق انقدوتن أوهبا قلقالوتن كهلو أدلاي مدلاو كم تزازم منستير توريزم أفليتو مبل 38 قبائل حبرة أفريقيا شمونتن تشعتن لكاتيت كل تشحن 10 شعاتن عم تمرد كمون مبل 4 شديشن سروع أخيبا بيت مخفض أم سراحتي حبرت قدم يلو يكاتيت 5 شديشن كل تشحن 10 شعاتن عم تمرد أب أديس أبا كسالت يوم إثيوبيا مغمت إتحبرتن رئيس كتما أفريقيا كم مخانا إتي قبائي بزسلت أنا حيل سب بمحجاز ببقعتنا متنقادا بكل عودي مدلاو كم استزازمون تقاليسون أبتي قبائي زساتفوا قايش نمتنقاد نقبرت سنة مناسي نستفلالي وقلقالوتو تكالاتن والكسباتن سلت أنا بمهاب تمرها قبري بعاوة خزازم كل مداو مدلاو تغيرهم
ሚኒስትር ዴኤታ ቱሪዝም ስለሺ ግርማ ከም ዝገለጽዎ ነቲ ጉባኤ ብዝተሳኸዐ ኩነታት ንምክያድ ኣድላይ ምድላውና ተገበረ ጸኒሑ እዩ ንጉባኤቲ ሕብረት ብጽቡቕ መልክዑ ንምትእንጋድ ብኩለ መዳያዊ ምውዳድ እናተሰርሐ ምዃኑ እውን ገሊጾም ኣብ ከተማ አዲስ አበባ ብዙሓት ፓርክታት ኮሪደር ልምዓት ምህደስቲ ብህዝቢ ተሃኒጾም ኣብ አዲስ አበባ ብዙሓት ፓርክታት ኮሪደር ልምዓት ምህደስቲ ህዝቢ ከም ዝተሃነጹ ኮርፖሬሽን ምሕዳር ቦታታት ምህደስቲ ህዝቢ ምሕዳር ከተማ አዲስ አበባ ገሊጹ ዋና ፈጻሚት ስራሕ እቲ ኮርፖሬሽን ወይዘሮ ነጻነት ዳባ እቲ ኮርፖሬሽን ብመንግስትን ዝተፈላለዩ ትካላትን ዝለምዐ ኢለን እቶም ፓርክታት ብምርካብ ግቡእ ግልጋሎት ንክህቡ ይስራሕ ከም ዘለውን ሓቢረን ነቶም ፓርክታት ብምክትታል ንህዝቢ ምቹ ግልጋሎት ንክህቡ ንምግባር እውን ዝተፈላለዩ ስራሕቲ ኣብ ምስራሕ ከም ዘሎ ተዛሪበን ኣብ አዲስ አበባ ዝህነጹ ዘለው ስራሕቲ ኮሪደር ልምዓት ምህደስቲ ህዝቢ ኣብ ግምት ዘእተው ከም ዝኾኑ ብምግላጽ እቲ ኮርፖሬሽን ክሳብ ሕዚ ተሃኒጾም ዝተዛዘሙ ብዙሓት ፓርክታት ኮሪደር ልምዓት ምህደስቲ ህዝቢ ከም ዝተረከበ ኣብሪሀን ክብል ጸብጻብ ግልጋሎት ዜና ኢትዮጵያ ኣረጋጊጹ ፋይዳ ዲጂታል መለለይ መንነት መሰል ዜጋታትን ረብሓ ሃገርን ዘሕልዩ ተባሂሉ ፋይዳ ዲጂታል መለለይ መንነት መሰል ዜጋታትን ረብሓ ሃገርን ዝሕሉ ቁጠባውን ፖለቲካውን ረብሓ ሃገር ዝሕሉ ከም ዝኾነ ምክትል አተሓባባሪት ሃገራዊ ፕሮግራም መለለይ መንነት ራሄር ይትባረክ ገሊጸን እተን መተሓባሪት ፋይዳ ንኢትዮጵያ ብዝብል መሪ ሓሳብ ይካየድ ኣብ ዘሎ መድረኽ ዘተ ከም ዝበልኦም ክሳብ ሕዚ ልዕሊ 12 ሚልዮን ነበርቲ ሰብ ዋና ዲጂታል መለለይ መንነት ከም ዝኾኑ ኣብሪሄን ብሔራዊ ዲጂታል መለለይ መንነት ንኢትዮጵያ ኩለ መዳይ ግልጋሎት መሃብ ዘኽእል ሩይ ረብሓ ከም ዘለዎ ገሊጸን ፋይዳ መሰል ዜጋታትን ረብሓ ሃገርን ዝሕሉ ቁጠባውን ፖለቲካውን ረብሓ ሃገር ዘሕሉ ከም ዝኾነም ተዛሪበን ዕድል ስራሕ ኣብ ዝፈጥሩ ቴክኖሎጂታት ጠመተ ብምሃብ ይስራሕ ከም ዘሎ ተሓቢሩ ኢንስቲትዩት ስፔስ ሳይንስን ጂኦስፓሻልን ኢትዮጵያ ዕድል ስራሕ ኣብ ዝፈጥሩ ቴክኖሎጂታት ጠመተ ብምሃብ ይስራሕ ከም ዘሎም ሓቢሩ ኣብቲ ኢንስቲትዩት ዝተሰርሑ 5 ማሽናት ፕላዝማን ራውተር ሲኤንሲን ንክልል ትግራይ ሲዳማ ዓፋር ቤንሻንጉል ጉሙዝን ኣምሓራን ኣረኪቡ ሓጺናት ብዝተፈላለዩ ቅርጽታት ምቁራጽ ዘኽእል ከም ዝኾነ ዋና ዳይሬክተር እቲ ኢንስቲትዩት አብዲስ ሳይልማ ገሊጾም ማሽን ራውተር ሲኤንሲ ድማ ኣብ ልዕሊ ጣውላ ዝተፈላለዩ ቅርጽታት ንምውጻእ ዘኽእል ኢሎም Ethiopia is the mother of African independence. አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ከኛ የበለጠ ሊኖር አይችልም I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል
تركبوا كبرات تخطاتلتي مريسكم سلت كتاتلونا نمسكنكم مسانا صنحو بزرزر نابز حرنا يمزيناتات كنسجرينا أبو كتما ديس هباز نبرو تولد تيجراين فتوت تيجراين قدام منستر أبي أحمد نزغرب وملك سلام زرقف سلام وسلفي السليتهم علامات سلفي بوانا نت سلام المعسال مقانو أتحابرتي سلفي قليسهم مولو برهان قرماي توساق حيزالا قدام منستر دكتور أبي أحمد أب أوانا يخونتات كلل تجراد هيوم قدمي توسنوا معلتات ملك سلام محلافهم يذكر نزوي حسابنا متنخرون ناب كتما ديس هباز نبرو تولد تيجراين فتوت تيجراي كابلي تعسرت حاد ساعات جميروم سلاماوي سلفي زسالت انتخون حزب تيجراي سلام يزدلي بوليتيكانياتات بسترقاق منقدي تساقمهم فتحوا وكبلو تسامعهم يوم عبتس تسالت سلاماوي سلفي بركز بلو تولد تيجراين فتوت تيجراي استرخو انتخون علامات سلفي انتاي كم زمثل اتحابرتي اتسلف زخونو كم صعبي قلتو ياو سلفزي يا معلمو خمسه بمحاورا ميديا وناتو زعل نبره الثلاثه مغنياتيو زي سلفي تزاجاجي للو اتحاده مزاجاجو مغنيات ويكع اب تግራይ لغني سلفتات نيو مالت لاو داغم كينات لاتي بلمس ملكعو لغيلو سرعات نيو اسو دون خبر ايو تحاده خا እንደገና ለመንግስት ትግራይውን ተመሳሳሊ መንግስት ትግራይ ሐላፍነቱ ኩዋጻ ወይ ከዓ ግዴቱ ታው ሐላፍነት በጉዕል ፕሪቶሪያ መሰረት ንኽዋጻ እዩ እቲ መበጻጽያ ከዓ መንግስት ፌደራልን ኣብ ክልል ትግራይ ልግበር ለሎ ንሕገው ስራሕቲ ልዕልነት ሕጊ ንኸረጋግጽ ጻውዒት ንምቕራብ እዩ ትግራይ ብዙ መጠን ዚ ላብዚ መድረኽ ዚ መጽኡ ለሎ ሕማም ኣሎ ቁስልኒዮ ብዙሕ ጉድኣት ተናግዱ እዩ ሶ ድሕረግም ዝሓለፈ ቁስሊ ዝሕከመሉ እምበይ ደጊሙ ላፍት ጦርነትቲ ከዓትል ልኽእለሉ ኩነታት የለይ ሶይ ኣኽለና ብብል ኣብ ሕድሕድ ትግራዋይ ኣምተብ ትግራይ ትሪኦ ለለኻ ኣብ ተፈላለዩ ትሪኦ ለለኻ ናይ ትግራዋይ ድምፂ ሓንቲ እያ ሰላሚ እያ ካብ ኩና ዝርከብ መኽሰብ ከም ዘየለ ዝሓበሩ እቶም ኣተሓባበርቲ እቲ ዝነበረ ሃዋሃው ሰላም ተመሊሱ ነበርቲ ክልል ትግራይ ገጾም ናብ ልምዓት ንኽመልሱ ዕድል ንኽፍጠር እውን ሓቲቶም እዮም ኣብ ትግራይ ዝተፈጠረ ጦርነት ብዙሕ ሰብ እዩ ጎዲዩ ብዙሕ ሓዘን ሕድሕድ ገዛ እንኳ ሕኩሒ እዩ ሶሱ ደገም ተመሊሱ ክመፅእ ኩሉ ትግራዋይ የሰክፎ እዩ እሞ ካብ ዝተለዓለ እዩ ህዝቢ እዚ ድምፁ መድረኽ ስለለግነ ድምፁ ከስምዕ ብሓደ ብዙ መንገዲ ዝመፁ ኢለሎ ብዘመንና ንሕና መንእሰይ ክንልወጠሉ ወይ ከዓ ክንሰርሐሉ ላብ ልምዓት ገጽና ናዝረሉ ከምኡውን ህይወትና ማሕበራዊ ኑሮና ክንምስርተሉ ሓዳር ክንምስርተሉ ዝነበረ ዕድመ ብኩናት ተበላሽሎ እንደገና ካብ ኩናት ምንም ትርፊ የለይ ኪሳራ ጥራሕ ኩሉ ግዜ ኣብ ኩናት ኣሸናፍን ተሸናፍን ኩሉ ተሳዓሪ እዩ ምክንያቱ ብዙሕ ነገር ስለጥፍ ማለት ስለዚ ንሕና ከዓ ዳግም ሕይወት ኣቲና በዓልና ነግግመሉ ዓድናውን ላፍት ነብሮ ተሃው ሰላም ማእኸል ኮይኑ ኩሉ ታብ ትግራይ ልካየድ ነበረ ቅድሚ ሕዚ ናይ ቱሪዝም ናይ ሰላም ሃው ተመሊሱ ክኸይድ ባህግና ትመነሰይ እውን ካብ ናበረ ኩናት ካብ ጨናብ ኩናት ርሒቑ ላብ ዓርሱ ኑሩ ላመሓድረሉ ህይወቱ ዝቕይረሉ ከምኡውን ኢኮኖሚ ገዝኦ ዕብዩ ኢኮኖሚ ሃገሩ ዝዕብየሉ ዕድል እየልብል ኣነ ማለት እዩ ኣብ መወዳእታ እውን ፌደራል መንግስቲ ውዕሊ ፕሪቶሪያ ክትግበር ኣብ ምግባርን ተመዛበልቲ ናብ መረበቶም ክምለሱ ኣብ ምግባር ብፅሒቱ ንኽዋፃእ ፀዊዖም እዮም ፌደራል መንግስቲ ውዕሊ ፕሪቶሪያ ብሙሉእነት ክፍፀም ብምግባር ተፈናቐሉ ወገናትና እውን ብቕልጡፍ ናብ መረበቶም ክምለሱ ብምግባር ኣብዚ ዘሎ ትግራዋይ ድምፁ የስምዐሎ ኣብ ናይ ትግራይ ኣካል ኢትዮጵያዊ እዩ ድሕንነቱ ውሕስ ናይ ምግባር ሓላፍነት ናይ ፌደራል መንግስቲ ለእዩ ሶ ፌደራል መንግስቲ ከዝለ ህዝቢ ትግራይ ብልኾነ ይኹን ጉጅለ ብልተዋጠጡ ቁፅሪ ላብ ለየድሊ ነገር ከዓቲ ስለለዩ ግብኦ ናይ ህዝቢ ትግራይ ሰላም ድሕንነት ናይ ምሕላው ተፈናቐልቲ ናብ መረበቶም ናይ ምምላስ ፕሪቶሪያ ብሙሉእነት ክትግብር ንፅውዕ ውዕሊ ፕሪቶሪያ ተግባራዊ ንክኸውን ተመዛበልቲና መረበቶም ንክምለሱ ኣብ ምግባር መንግስቲ ኢዱን ከእቱ ኣብ ከተማ አዲስ አበባ ዝነብሩ ተወለድቲ ትግራይ ሓቲቶም እቶም ሪቶ ሃብቲ ነዚ ዝበሉ ሎሚ ኣብ ዝተሳለጠ ሰላማዊ ሰልፊ እዩ ሕዚ እውን ሙሉ ብርሃን ግርማ እዩ ውዕሊ ፕሪቶሪያ ይተግበር ኣብዚ ዝተራኸቡ ኩሉ ዓላማ ካፍቲ ሰልፊ መተሓባበሪ ሓደ እየ ዘተሓባበሩሉ ድማ ያው ሰላም ንህዝብና ዝብል እዩ ሕዚ ምስቲ ኣብ ትግራይ ንሪኦ ዘለና ኩነታት ናብ ዳግም ኩናት ናብ ዳግም ናይ ኩናት ምንቅስቓስ ወይ ዝኾኑ ደሰ ይብሉ ካፍቲ ሕግን ስርዓትን ወፃእ ስለለሎ ስለዚ ነዚ የኣክል ኩናት ሰላም ይዝሕሸና ኩሉ ነገር ካብ ሰላም ይልወፅእ
نزبن هي أوزي ترخيبه مالك بتزحلف أخلنا يلو يزحد كاب حد جزء 3-4 يوم ميتهم ناتر حجينا يحفتي 3 قلعت ميتهم منايا كاب حجي سلامين عند اللي بقى تزدي سلام يلو وصلوا سلامين عند وق دحر حجي داغم وق عند عد تግራይ حزني أخلا من سي تግራይ كع سرحوا بيتسابو يوم حدادر بطورنت أيتفترن حزن بأنا يأكل حزن من سي تግራይ كلنا تعبنا ينازلنا أنا بعد بمكلاكا بعد قداي سينايه بحوحات ريشتي حوي سينايه حزن بأنا يأكل لتعرفوا حواتنا سلام يركبوا بقى أنا حنتنا حنتي لتعرف عدة تግራይ نبعت يا أخلا نبعت بأنا يترف أي زبد نزل ياخذ الوجه معلتي أب تግራይ زلوا مناسات زعما سلام زقربوا صوعت نحن ما كم تجارب مثلا بس نمبر أديس أبابا ناتاتهم أجار كوينا نمقرب سلام على خدي عدلين تعيش مكان دخانة نقلت دقابنا عن قلت سينامتنا وتأخذ على ما أخلنا أيوه بقى يأكل بقى كل نجار من نجاري فتحنا عدو تግራይ أخلا من بعد أديس أبابا نبار تግራይ سلام سلام يدليو أنا أبوتنا عدتنا دم يأكلهم محاذتنا كلهم مهارتنا متعبتنا يلو يتوديهم لو عد مخادم كاسك عن سألوا لساعاتنا بتحنا يأكل سلام يحش بمن نجاري فتح النا بقى يأكل يو نبت بمن نجار فتح نجار ليه فتح نجار اللينا بسلام تمخاش خاص مفتحي عدتنا أخلا بقى سلام نافقنا نحنا بقى كم حجي وطعتهم شيلهم كفر يوم لومن كبز يوم لومن عدها كم حجي بقى سلام تبل سلامين عندني سلام بقى سلام بتግራይ كمعجي عبد زحلفه قلت عم زحلفه سقاين مكران عابت مرتي إلى زحسن ስለዚህ ህዝብ ትግራይ ካብ ሕጂኒን ያው ብዛዕባ ልምዓት ብዛዕባ ካልእ ነገር ክሓስብ ኣለዎ እምበር ተመሊሱ ትመልሰይ ናብ ውግእ ናብ ኩናት ዝኣትወሉ ምክንያት ስለዘየለ ሰላም ካብ ኩሉ ንላዕሊ ቅድሚ ኩሉ ቅድሚያ ክወሃቦ ዘሎ ጉዳይ ኢለ ዝሓስብ ህዝቢ ትግራይ ናብ ልምዓቱ ክምለስ ናብ ሙሉእ ሰላሙ ክምለስ ናብ ገዝኡ ክምለስ ናብ በረበቱ ክምለስ ኩሉ ንሰላም ክሰርሕ ክኽእል እንሄዎ ብፍላይ ድማ ናይ ትግራይ ፖለቲከኛታት ናይ ትግራይ ኢሊታት ናይ ትግራይ مناسي نسلام كسرح نهوم نلمعت كسرح نهوم حزبنا كاب دخنت وصيو كاب طرنت وصيو ناب تكلنيا ناورو نخملس كله كسرح خلني هو يبل حزب تግራይ سلام ማለት በዚህ ሕጂ ሰዓት ብጣዕሚ ብዙሕ ችግርን ሰበባን ሓሊፎ عدوታት ትግራይ ብዙሕ ደቀን ሰውየኔን ኣብዚ ሕጂ ሰዓት ማሕረስን ወጣት ትምህርቲ ዝመሃረሉ ሰዓትን ስለዝኾነ ሰላም ብጣዕሚ ትርጉም ኣለዎ ንዓይ ንህዝቢ ትግራይን ትርጉም ኣለዎ እና ሰላም ተዝኾን ንኩላህና ጽቡቕ እዩ عدوታትና ኣቦታትና ኩሎም ሰላም ኮይኖም ሰላም ክነብሩ ኢና እንደል ንሕናምና ትርጉም ኣለዎ ሰላም وعلي بريتوريا يتكبر وعلي بروتاريا نخملس كعا منقست إثيوبيا زعتها وقال نهزب تግራይ يتكبر وعلي بروتاريا يتفصملو قال يو حوز اتونا زلو وعلي بروتاريا ليتفطر يزبل زلمو وعلي بروتاريا يكبرلو قال زعتها يتكبرلو هزبو سلام كركبيو تفنقيلهم زلو نمربتهم تزملسو كالايكا حزب تግራይ بزح حج ساعات ناب سراح تزات وطات سراح تزسرح يزبل ناب كينا كاب زمرح سراح تزسرح ليز بزلن من تزقلت وعل بريتوريا منجستي إثيوبيا وعل بريتوريا نخفصم بدنبي بأطنات كسرح كخلني هو ملء بملء كسرح كخلني هو ناي تግራይ غزياو محدارون وعل بريتوريا نخفصم ناتم تي سلطان زهاو وعل بريتوريا اسكع زخونه وعل بريتوريا نخفصم ملء بملء ليتن قطرن كسرح كخلني هو ኣብ ትግራይ ዘለው ፖለቲከኛ ናይ ፖለቲካ ሓይልታት እውን
كلهم لسلام كسرحوا كخلوني هو لحلف ملأخت بمجمرة لحزب تجري كله لب جبري بقى لب جبر بقى سلازي سلامي أخلنا فات أما كله بمنقص كله كان منقص قولنا خوينا للمعات للصراح بقى نحن نزلنا سلامنا لنا سلامنا تمليسو عدنا دم سلام تمليسو بقى لب غيره حزب تجري تطولوا بقى لمسلو مستم ليخونه مثل طقمهم مسنا خزلنا وجزاء من حدار خوينو سلام ممتاع يحش بقى سلام يحش زيغاتات باسبورت نمركاب زبصحوم مغلولان منغلتعن منغسي بهصوص كفتحلهم حتيتهم مسرح تكنولوجي بمتتاوتون صقمات بزلاقنت كفتحيم كبل دما غلغالوت إيميغريشنن زيغنتن افليطو فسا مبراهتو توسخ حيزالو معرض بكلا أبدي سابقات نبر باسبورت اختركب نبا قلقالو زيقناتن إيميغريشنن كابت تمرح شوعة التوارح كمز حالفات كلز أبا تملكتو الأوان أبا وش تقل التوارح ترخبي إخوال أنت تبحالت أبا شوعة التوارح وون كبتس حلا كمزي خالة مررتها قليزا ولا تور نيتا بالكت ولا تور أشي يصونا مشالو ولا تور مالا مسكرم لي نبر خلت تورحي تبايلو خلت تورحي زمل مسكرمي نيرو باقمي سلا زي قصر مسكرم شيلا أنت تتصبخ ويلن تملي سحاتيتا إشران شو كجبرو زقل سلا زي نبرة بهزوس خيوزو واقع يخلون خباريو أزيد رح يكونن تبل محرد مزنقعن منقلتعن نعان مسلاتان معلتاونا بتتكال أبا زغدالو اوان كبري ودسب بزي حلو ملكع كمزتا أنا قدا تحبر بحد وقن سلوط قلقال زي مهلاو صعيبو بزح زلو وتقلقالاي عدلاين زي خونا مدفعان مجننا غن انتقالع بخالي قز دماء عينة بزح مجبروار جنزب كم زكات مون حبيران يزي سراتن يهونو يوجو يكيت يمتو يتاوكم قطارو تاسيزنو بر عمتا سرحتنيا يخونو كاب دق يمصو زي فلتو قصرو كنت حزلكم جنزب امصو زبلولو ريغا كنت حزلخي زبل سب بزحيو مداركتيوم عوشتي آتي دما بزح سلفيو حانت كوبين مقبار 5 بريوم زحاتو اب سفرنا 10 بريو كابزي اي بزحن محرتن كالوت زيغاتاتن باسبورتن مركاب زوسدلهم غيزي زبصحوم مغلولان كفتحلهم حتيتم أبا بايت وكلت هزبي قوام كوميتي ركبات وصان قدات سلامن أبا قلقالوت إميغريشنن زيقنتن عدات سرحة كايدم نيرم أبا تعزوتهم تقلقلتي زل علوم كرتاتات نمفتاح سرحتي ريفورم بمكياد كابا لمود سرحنا أبا تكنولوجي بمقيار مفتحي أبا من داي كما زركبت التكال العلو كدم خزي زل حلو زنورو سفحتي تساقمات تكنولوجي تتقيمو مقلال مخالوون وانا دايركتر قلقالو زيقنتن إميغريشنن سلاماوي داويت نتوم أولات قوام كوميتي قليسن ደላሎችን በተመለከተ በፊት ከነበረው በጣም የተሻሻለ ሁኔታ ነው ያለው በፊት የነበረው ውስጥ ድረስ ቀጥታ ኮሙኒኬት ያደረጉ ደላሎ ዝምልከት ቅድም ሕዚ ካብ ዝነበረው ዝተማሓየሸ ነገር ኣሎ ቅድም ሎሚ ክሳብ ውሽጢ ዘለው ሰራሕተኛታት እናዘራረቡ ፓስፖርት ዝኣክል ሰነዱን ይወጽ ነይሩ ብዙሓት ጸገማት ፈቲሕና ኢና ብዙሕ ሰብ ብሕጊ ክሕተት ጌርና ኢና ከምቲ ዝረኣኹምዎ ዝገለጽኩምዎን ፖሊስን ሌባን እናበልና ክንፈትሖ ይንኽእልን ምምሕያሽ ሸርዒ መሊሱ ናብ ዝነበሮ ይኣቱ ዘላቒ መፍትሒኡ ቴክኖሎጂ እዩ ናብ ክልላት ተበጻሒ ምግባር እዩ ኣብቲ ትካል ተረኺቦም ትዕዝብቲ ዝገበሩ ኣባላት ቋሚ ኮሚቴ ብወገኖም እቲ ትካል ቅድም ክብል ልዑል ቅሬታታት ይለዓለሉ ምንባሩ ብምዝኻር ሕዚ ብዘካየዶ ስራሕቲ ምምሕያሽ ዝሐሸ ለውጢ የርኢ ከም ዘሎ ኣበ ትዕዝብቶም ገሊፆም ይኹን እምበር ኣበ ምንግልታዕን ዘይሕጋዊ ምንቅስቓሳትን ብዕቱብ ቁፅፅር ክገብር ከም ዝግባእ እውን ኣባላት እቶም ቋሚ ኮሚቴ ኣልዒሎም እዮም ተለየ መንገድ እናንተ ከዘረጋችሁት አሰራር ውጪ በራሳቸው በውጪ ኮምፒውተር ቤት ከደጅ አለ ንስኻትኩም ካብ ዝዘርጋሕኩም ወሰራርሓ ወጻኢ ኣብ ወጻኢ ኮምፒውተር ዘለዎም እዚ ክንገብረልኩም ኢና ክንድዚ ትኽእሉ ፕሮሰስ ክንገብረልኩም ዝብሉ ሰራሕተኛ ኣትትካል ዲኹም ተበልናዮም ኣይኮናን ግን ምስቶም ሰራሕተኛታት ክነራኸበኩም ኢና ይብሉ እዚ እንታይ የርኢ ትካልኩም ቴክኖሎጂ ተጠቂሙ ተሰሪሑ ከም ዝበለ ጸገም ከቕሪ ይኽእል እዩ ክሳብ ሽዑ ኣብቲ ከባቢ በሪ ምቁፅጻር ተዝግበር አስቸኳይ የለም ብለው እዛ ላይ የተለያዩ ነገሮችን መረጃ የለም ዛሬ ኔትወርክ አይሰራም እንዲህ አይነት ነገር በሚል በህጹጽ የላን ኔትወርክ አይሰርሕንና በሉ በኻሊ ገጽ ግዕዚና ክሰርሑ ዝደልዩ አካላት ስለዘለው እዚ ትካልኩም ብጉቡእ ተኸታቲሉ ስጉምቲ ክወስድ ኣለዎ
ክስተኻኸሉ እውን ይግባእ ምሕረት እቲ ፓስፖርት ኣብ ዝተባሃለቶ እዋን ብዘይ መብጽሑ ንልዑል ኪሳራ ከም ዝተቃልዐት ሓቢራ ብፍላይ ትምህርታን ስራሕን ኣቋሪፃ ጉዳይ ወዲኣ ናብ ዝሓሰበቶ ንምኻድ ዝነበራት ህልሚ ከም ዘምክነውን ገሊጻ እሱን እየጠበቅኩ ስራ አልጀመርኩም ትምህርት ደግሞ አምና ነበር ያቋረጥኩት በቃ ፓስፖርቴ ክጽበ ስራሕ ይጀመርኩን ትምህርቴ ዓሚኤ ነዙ ክብል አቋሪፀዮ ክውዳኣለይ መሲልኒዩ ትምህርቴ ኾነ ስራሕ ይዘቋረጽኩ ሕዚ ኣይ ካብ ትምህርተይ ኣይ ካብ ስራሕይ ኣጎል ተሪፈ ጉልላእን ምንግልታዕን ዘበናዊ ኣሰራርሓ ብምትእትታው ቴክኖሎጂ ምዕጣቕ ዝግበር ዘሎ ምንቅስቃስ ክቀላጠፍ ከም ዝግባእ እቲ ቋሚ ኮሚቴ አተሐሳሲቡ እነዚህ በህብረተሰቡ ዘንድ የሚነሱ ቅሬታዎች ይቀረፋሉ ብለን ነው የምናስበው በህብረተሰብ ዝለዓሉ ቅሬታታት ክፍትሑ እዮም ኢልና ንሓስብ ግና ከም ሓሳብ ከልዕሎ ዝደሊ ናብ ቴክኖሎጂ ዝግበር ጉዕዞ ቅልጣፈ ክንውስኽ ይግባእ ግልጋሎት ኢሚግሬሽንን ዜግነትን ዝሰልጠነ ሓይሊ ሰብን ቴክኖሎጂን ኣዋዲዱ ቁልጡፍ ግልጋሎት ክህበ ከም ዝግባእ ትጽቢት ዝግበረሉ ይውን ተባሂሉ ቋሚ ኮሚቴ ጉዳያት ሕግን ፍትሕን ባይቶ ወከልቲ ህዝቢ ኣፈጻጽማ 6 ሸዋርሕ ዝተዋደዳ ዋህባ ፍትሒ ሚኒስቴር ፍትሕን መዳርግቲ ኣካላትን ገምጋም ኣሳሊጡ ኣብቲ ገምጋም ዝተፈላለዩ ሕቶታት ዝተላዕሉ እንትኾኑ ዝምልከቶም ሓለፍቲ መብርህን ምላሽን ሂቦም ንጸብጻብ ህይወት ኣበበ ኣባደመቀ ገምጋም ኣፈጻጽማ 6 ወርሒ ዝተዋደደ ኣሰራርሓ ፍትሒ ቋሚ ኮሚቴ ጉዳያት ሕግን ፍትሕን ባይቶ ወከልቲ ህዝቢ ሚኒስቴር ፍትሕን መዳርግቲ ኣካላትን ኣብ ዝተረኸብሉ ተሳሊጡ ኣፈጻጽማ እቲ ስራሕ ሚኒስቴር ፍትሒ ሃና ኣርኣያ ስላሴ ነቲ ቋሚ ኮሚቴ ሪፖርት ዘቕረባ እንትኾና ኣብ ዝቐረበ ሪፖርት እቶም ኣባላት ሕቶ ዘልዕሉ እንትኾኑ ብዝምልከቶም ሓለፍቲ ስራሕ መብርህ ተዋሂቦም በቀላሉ ተገልጋዩ አስተያየቱን ሊሰጥበት የሚችል ስርዓት ዘርግቶ አስተያየቱን ሰብስቦ ተገልጋላይ በቀሊሉ ርኢቶ ዝህበሉን እትርኢቶ ተዋህሊሉ ኣብ ምሕቃን በተደጋጋሚ ይለዓልዩ እዝን ምዕራም ታይ ይስራሕሎ የፍትህ ሚኒስቴር አሁን ያለው አዋባ ግልጋሎት ሚኒስቴር ፍትሒ 87 ሚእታዊ በጽሑ እዩ ኮይኑ ግና እዚ እኹል ኣይኮነን አሁን ለአእምሮ ዘስካክሑ ገበናት ኣብ ህፃናት እናተፈጸሙ እዮም ዝርከቡ ኣብዚ ገበነኛታት ምስ ኣካላት ጸጥታ ብሓባር ኮይንካ ሒዝካ ፍርድ ክረኽባ ምግባርን መምሕሪ ቅጽዓት ክረኽባ ምግባር እንታይ ይስራሕሎ በሴቶችና ህፃናት ላይ የሚፈጸሙ ወንጀሎች ኣብ ህፃናትን ደቂ ኣንስትዮን ዝፍጸሙ ገበናት ጽንዓት ዘድልዮም ጉዳያት ዋላ እንትኾኑ ዝረኣዩ ገበናት ኣለዉ እዮም ጎናጎኒ እዚ ግና ከምህሩ ዝኽእሉ ቅጽዓታት እናተውሃበ እዩ ሰብሳቢት ቋሚ ኮሚቴ ጉዳያት ሕግን ፍትሕን ባይቶ ወከልቲ ህዝቢ እጸገነት መንግስቱ ከመሓይሹ ዝግቦም ሕግታት ገበን ሕገ መንግስቲ ብዘይጸባ መንገዲ ክፍጸም ከም ዘለዋ ገንዚበን ከህገወጥ ሰዎች ዝውውር ልዩ ወንጀሎች ብለን የምናነሳቸው ኣብዘይ ሕጋዊ ስደት ሰባትን ካልኦት ፍሉያት ገበናትን ብኸመይ ምእራም ከም ዝከኣል ምሕሳብ የድሊ ኣብዚ ከመሓይሹ ዝግቦም ሕግታት ከመሓይሹ ኣለዎም ፍትሕን ምክልኻል ገበንን ብቋሚ ኮሚቴ ብሚኒስቴር ፍትሕን መዳርግቲ ኣካላትን ጻዕሪ ጥራሕ ምርግጋጽ ስለ ዘይካል መላእ ህዝቢ ግድኡ ክፍጽም ተሓቢሩ ኣብ ምክትታል ማዕዲ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ ሕዝውን ምሳና ጽንሑ ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ኢና ምዕባይ ጠለብ ዘበናዊ ድኹዒ ኣብ ግምት ውሽጢ ዘእተወ ምድላው ቀረብ ከም ዘድሊ ተገሊጹ ዘይሕጋዊ ስራሕ ኣብ ዘሳልጡ ደለልትን ነጋዶን ዘበናዊ ድኹዒ ሕጋዊ ስጉምቲ ኣብ ልዕሊኦም ምውሳድ ኣገዳሲ ምዃኑ ተገሊጹ ንጸብጻብ ጌታቸው ባልቻ ምራ ሰላም መረሳ መፍረያይነት ሓረስታይ ካብ ዘዕብዩ ናይ ሕርሻ እታወታት ቀዲሙ ዝጽራሕ ዘበናዊ ድኹዒ እዩ ኣብ እንርከበሉ እዋን ጠለብ ዘበናዊ ድኹዒ እናዓበየ መጽኡ እዩ ምርት እንድጨምር የሚያግዝ ምህርቲ ኣብ ምዕባይ ግደ ስለ ዘለዎ ጠለብ ካብ እዋን ናብ እዋን ይውስኸሉ